سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا حبرتات عزنا لكم قريبنا لنا لمكتتالكم بخبر نعدم ካብ 23 ክሳብ 29 መጋቢት ኣብ ማውሪሸስ ክካየድ ተመዲቡ ዝነበረ ኤርትራ እትሳተፎ ሻምፒዮን ቅድድም ብሽክሌታ ኣፍሪካ 2020 ብስግኣት ሕማም ኮሮና ቫይረስ ናብ ሰነ ክሰጋገር ተወሲኑሎም እዚ ዝኾነሉ ምኽንያት ድማ ዓለማዊ ውድብ ጥዕና ማለት WHO ነዚ ኣብ ዓለምና ተራእዩ ዘሎ ቫይረስ ኮቪድ-19 ዓለማዊ ስግኣት ኢሉ ድሕሪ ምዋጁ ፌደሬሽን ቅድድም ብሽክሌታ ማውሪሸስ ሓፈሻዊ ገምጋም ድሕሪ ምግባር እቲ ውድድር ናብ ሰነ ከሰጋግሮ ከም ዝወሰነ ሓቢሩ ፌደሬሽን ኩዕሶ እግሪ ኤውሮፓ ዩኤፋ ነቲ ተቋሪጹ ደው ኢሉ ዘሎ ውድድር ሓሙሽተ ዓበይቲ ሊጋት ኤውሮፓ ብዝጥዕም ንዩሮ 2020 ካብ ኣብ ክራማት ኣብ ሓጋይ ክካየድ ዝብል ዝቐረበ እማመ ይዝትየሉሎም እዚ ማሕበር ዝቐሪብሉ ዘሎ ኣማራጺ ውድድራት ሊጋት ኤውሮፓ ኣብ ክራማት ክካየድ ዝብል ሓሳብ በዚ ማሕበር ደገፍ ክረክብ ተኽእሎ ከም ዘሎ ነዚ ዜና ዘርጋሕት ጋዜጣ ዴሎ ስፖርት ኣነጺራ ፌደሬሽን ኩዕሶ እግሪ ሃገረ ግብጽ ንጥፈታት ኩዕሶ እግሪ ሃገሩ ብስጋት ሕማም ኮሮና ንግዚኡ ደው ክብል ኣዚዙሎም እዚ ፌደሬሽን ኣብ ትሕቲኡ ዝካየዱ ውድድራት ኩዕሶ እግሪ ንኽልተ ሰሙን ደው ክብል ኣብ ምርዳእ ድሕሪ ምጽሒዩ ነዚ ውሳኔ ኣፍሊጦም ኣብ ግብጽ ክሳብ ሕጂ ብኮሮና 109 ሰባት ተለኺፎም ኣለዉ መንግስቲ ሃገረ ግብጽ ነዚ ሕማም መፍትሒ ንምርካብ ምስ ዝተፈላለዩ ወገናት ኣብ ምዝራብ ይርከብ ውድድር ፕሪሚየር ሊግ እንግሊዝ ብሰንኪ ስግኣት ኮሮና ቫይረስ ተጠቂሉ ምህላው ዝፍለጥ ኮይኑ ብዛዕባ ቀጻልነቱን ኣብ ሓደጋ ኣትዩ ምህላው ይፍለጥ እዚ ውድድር ሎም ዓመት ምስ ዘይዛዘም ኮሚቴ ፕሪሚየር ሊግ ናይ 750 ሚልዮን ፓውንድ ክሳራ ከጋጥሞ እዩ ኣካይቲ ውድድራት ፕሪሚየር ሊግ ብዓርብ ድሕሪ ዝገብሩ ህጹጽ ኣኼባ እዚ ርእሲ ኩሎም ክሩዝ ኩዕሶ እግሪ ዓለምና ዝኾነ ውድድር ፕሪሚየር ሊግ ሳብ ዕለት 3 ሚያዝያ ደው ክብል ምውሳኖም ይዝከር እዚ ውሳኔ ብዘይካ ውድድራት ፕሪሚየር ሊግ ንኻልኦት ውሽጣውያን ውድድራት እንግሊዝ ማለት ሻምፒዮንሺፕ ሊግ 1 ከምኡውን ሊግ 2 ዝርከቦም ናይ ኣካዳሚን ትሕቲ 20 ዓመት ውድድራት ተቋሪጾም ኣለዉ እዚ ውድድር ሎም ዓመት ምስ ዝቋረጽ ድማ ፕሪሚየር ሊግ ካብ ናይ ቴሌቪዥን ኣታውን ካልኦት ዝተፈላለዩ መወዓውዒታትን ካልኦትን ውዕላት ክረኽቦ ዝግብኦ ዝነበረ 750 ሚልዮን ፓውንድ ክኸስር እዩ ካዙም ውድድራት ላሊጋ ሴሪያ ቡንደስሊጋ ከምኡውን ሊግ 1 ፈረንሳውን ተመሳሳሊ ዓይነት ክሳራ ከጋጥሞም ዝለዓለ ተኽእሎ ኣለዎ በዚ ድማ ላዕለዎት ሓለፍቲ ውድድር ፕሪሚየር ሊግ ነቲ ናብ ዩኤፋ ቀሪቡ ዘሎ ውድድር ኤሮ ኣብ ወርሒ ታሕሳስ ክካየድ ውድድራት ሊጋት ኤውሮፓ ድማ ኣብ ክረማት ክዛዘሙ ዝብል እማመ ክጸድቕ ጸቕጢ ክገብሩ ከም ዝኽእሉ ይግመት ኣብ ስታቲስቲክስ ኣቶኪሩ ዝሰርሕ ስኳኳ ዝተባለ መረብ ሓበሬታ ኣብ ገጻቱ ኣብ 5 ሊጋት ኤውሮፓ ዝበዝሕ ዕድላ ዝፈጠሩ ተጻወቱ ዝብል ዝርዝር ኣስፊሮም ኣብ ዝርዝር ድማ ቤልጂማዊ ኮኸብ ኣካፋሊ ማን ሲቲ ኬቪን ዴብሩይነ ኣብ ቅድሚት ተሰሪዑሎም ዝወዲ 28 ዓመት ኣካፋሊ 96 ዕድላት ምፍጣር ኣብ ቅድሚት ኮፍ ክብል ክኢሉ ፈረንሳዊ ኣካፋሊ ማርሴይ ዲሚትሪ ፓየት ንዴብሩይነ ሲዒቡ ኣብ ካልኣይ ተርታ ይስዕበሎም እዚ ናይ ቅድም ተጻዋታይ ወይ ሳምን ኣባል ሃገራዊት ጋንታ ፈረንሳይ ነበር ተጻዋታይ ካብ ኬቪን ዴብሩይነ ብትሽዓተ ዕድላት ትሕቲኡ 87 ዕድላት ሒዙ ኣብ ካልኣይ ተርታ ዝስዕብ ዘሎም ኣርጀንቲናዊ ኣካፋሊ ክለብ ፒኤስጂ አንገል ዲማሪያ ነዞም ክልተ ተጻወትቲ ሲዒቡ ኣብ ሳልሳይ ተርታ ይርከብ ዲማሪያ ንደጋንቱ 78 ዕድላት ክፈጥር መኻልዩ ኣብ ሳልሳይ ተርታ ተሰሪዑ ዘሎም ወሳኒ ተጻዋታይ ሊቨርፑል ትሬንት አሌክሳንደር አርኖልድ ኣብ ራብዓይ ተርታ ክስራዕ እንከሎ እንከ ተኸላኸሊ ምዞም ሓሙሽተ ቀዳሞት ተጻወትቲ ዝተረኽኸውን አርኖልድ እዩ አርኖልድ ኣብዚ ዓመት ንደቂ ክለቡ 75 ዕድላት ምፍጣሩ ኣብ ራብዓይ ተርታ ክስራዕ ክኢሉ እዩ ምስ አርኖልድ ብተመሳሳሊ ቁጥር ተሰሪዖም ዝርከቡ ክልተ ተጻወትቲ እዮም እንግሊዛዊ ኣካፋሊ ክለብ ሌስተር ሲቲ ጄምስ ማዲሰን ምስ ስፓኛዊ ኣካፋሊ ክለብ ላዚዮ ሉዊስ አልቤርቶ በተመሳሳሊ 75 ዕድላት ምፍጣሪም ኣብ 50 ቦርታ ተሰሪዖም ዘለው ኣብ ዝርዝር አርጀንቲናዊ ሓለቃ ጋንታ ባርሳ ሊዮኔል ሜሲ እንግሊዛዊ ኣካፋሊ ክለብ ቦሩሲያ ዶርትሙንድ ጃዶን ሳንቾ እንግሊዛዊ ኣካፋሊ ኣስቶን ቪላ ጃክ ግሬሊሽ ኣብዚ ምስ ቀዳሞቱ ዘይምእታዎም ንገለገለ ሰባት ከገርም ክኢሉ እዩ ዓርሙሽሽ ስፓኛዊት ክለብ ሪያል ማድሪድ መሳርዓ ንምድልዳል ብርክት ዝበለ ገንዘብ ሒዛ ንሴኔጋላዊ ኣጥቃዓይ ክለብ ሊቨርፑል ሳዲዮ ማነ ናብ መሳርዓ ንምጽባር ትሰርሓላ ዓላም ማድሪድ ዚነዲን ዚዳን ኣድናቂ ሳዲዮ ማነ ምዃኑ ይፍለጥ ሴኔጋላዊ ሳዲዮ ማነ ዝሓለፈ ዓመት ምስ ክለብ ሊቨርፑል ብሉጽ ዓመት ምሕላፍ ንውድድራት ቻምፒዮንስ ሊግ ክዕወት እንከሎ ሎም ዓመት ምስ ክለቡ ንውድድር ፕሪሚየር ሊግ ክዓትሩ 6 ነጥቢ ጥራይ የድልዮም ምህላው ድሕሮት ክልተ ዓመታት ንተንዚያራ ዝመቀራዋን ናይ ፀወታ ዘመን ይሕልፍ ምህላው የመነሉ እዚ ዝሓለፈ ዓመት ምስ ሞሳላሕን ኦባሜያንግን
ውድድር ወርቃዊ ጫማ ፕሪሚየር ሊግ ዝዓወተሉ ድልድል ዝውንን ወዲ 27 ዓመት ናይ ክንፊ ኣጥቃዒ ኣብ ውድድራት ፕሪሚየር ሊግ 14 ሽቶታት ክቆፅር እንከሎ 7 ንሸቶ ዝኾና ኳዓሳሱን ንደቂ ጋንጡ ኣቐቢል እዮም ማነ ኮንትራቱ ኣብ ኣንፊልድ ከብቅዕ 3 ዓመታት ተሪፎም ምህላው ዝፍለጥ ኮይኑ ክለብ ሊቨርፑል ካብ 130 ሚልዮን ክሳብ 140 ሚልዮን ፓውንድ በዛ ስፓኛዊት ክለብ ምስ ዝኽፈላ ናብ ቤርናቦ ከተጉዕዞ ድሌት ከም ዘለዎን ምስታ ክለብ ቅርበት ዘለዎም ወገናት ይሕብሩ ብተወሳኺ ናይ ቀደም ተኸላኻሊ ክለብ ማን ዩናይትድ ነበረ ሪዮ ፈርዲናንድ ኣብዚ ሕጂ ሰሙን ንማነ ክውድሶ ተራእዮም ፈርዲናንድ ኣብ መግለፂኡ ማነ ዘደንቕ ተፃወታ እዩ ብቐሊሉ ሾቶም ምዝጋብ ዘይፅገም ክብል ተዛሪቦም ብተወሳኺ ፈርዲናንድ ኣጥቃዕቲ ክለብ ሊቨርፑል ኣዝዮም ቅልጡፋት ምዃኖም ብሓደ ክትዓግቶም ኣሸገርቲ ምዃኖም ክገልጽ እንከሎ ንማነ ዘለዎ ቅልጣፍን ብልሕን ንምትሓዙ ካብቲ ኣሸጋሪ ዝገብሮ ምዃኑ ገሊጹ ኣርሙሽ ኢጣልያዊት ክለብ ጁቬንቱስ ንፖርቱጋላዊ ኣጥቃዒ ክሪስቲያኖ ሮናልዶ ኣብታ ክለብ ዘለዎ ዕልክተና ወሓሉ መዲባ እዛ ብኣረጊት ጎርዞ ትፅዋዕ ክለብ ዝሓለፈ ሰሙን ኢንተር ሚላን 2-1 ብምርታዕ ናብ መሪሕነት ከም ተመልሰት ዝፍለጥ ኮይኑ ኣገዳሲ ተፃዋታይ ናይዛ ኣብ ቱሪን ዝመደበራ ክለብ ዝኾነ ሮናልዶ ኣብታ ዕለት ንሸቶ ፓውሎ ዲያባላ ምህንዳሱ እውን ይዝከር ክለብ ጁቬንቱስ ንሮናልዶ ክሳብ 2024 ኣብ ቱሪን ዘፅንሖ ውዕል ክትቀርበሉ ኣብ ምሽብሻብያ ዘላ ብተወሳኺ ሮናልዶ ነዚ ውዕል ምስ ዝቕበሎ ተወሳኺ ኣጥቃዒ ናብ መሳርዓ ክትፅምበር መደብ ሒዛ ኣላ ድሕሪ ተኸላኻሊ ጁቬ ዳንኤል ሩጋኒ ሕማም ኮሮና ተታሒዙ ምፅንሑ እዛ ክለብ ንጥፈታታ ኣቋሪፃ እያ ዘላ ኣብዚ ሕጂ እዋን ሮናልዶ ኣብ ማዴራ ፖርቱጋል ምህላው ይፍለጥ እዚ ንነብሱ ካብ ኩሉ ንጥፈታት ወሺቧ ዝርከብ ብሉፅ ተፃዋታይ ውዕሉ ኣብ ቱሪን ኣብ 2022 ከብቅዕ ሮናልዶ ሎም ዓመት ንክለብ ጁቬ ኣብ 32 ግጥማት 25 ሸቶታት ከምዝገበላ ክኢል እዩ ብተወሳኺ ሮናልዶ ድሕሪ ሓደ ተሓሳስ ክለቡ ኣብ ዝካየደቶም ነፍሲ ወከፍ ናይ ሴሪያ ፀወታታት ሸቶ ከመዝግብ ክኢል እዩ እንግሊዛዊት ክለብ ቸልሲ ኣብ ሃድን ተፃዋታይ ክለብ ባየር ሌቨርኩሰን ሊዮን ቤይሊ ንምፍራም ላዕለዋይ ኢድ ሒዛ ምህላዋ ሳንዴይ ኤክስፕረስ ገሊፃ እዛ ብላምፓርድ ትዕለም ናይት ክለብ ኣብ ክራማት መሳርዓ ንምድልዳል ኣብ ሃድን ዝተፈላለዩ ተፃወቲ እያ ዘላ ክለባት ኣርሰናል ማን ዩናይትድ እውን ነዚ ብሉፅ ተውህቦ ዘለዎ 22 ዓመት ጀማይካዊ መንእሰይ ንምፍራም ድሌት ኣሕዲረን ኣለዋ ቸልሲ ንቤይሊ ናብ መሳርዓን ክትፅምብሮ 85 ሚልዮን ፓውንድ ሒዛ ትንቀሳቐስ ኣላ ብተወሳኺ ወከልቲ ናይዚ ክለብ ብሓሙስ ክለብ ናብ ሜዳ ሬንጀርስ ተጓዒዛ ዘካየደቶ ናይ ኤውሮፕያን ሊግ ፀወታ ኣብ ሜዳ ተረኺቦም ክዕዘብዎ ክኢሎም እዮም ኣብዚ ሌቨርኩሰን ሬንጀርስ 3-1 ዝረታዓትሉ ፀወታ ካብ መንበር ተቐየርቲ ብምትንሳእ ንሳልሴት ሸቶ ክለቡ ክቕፅሩን ክኢሉ እዮም خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን